በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብሓደ ኣምላኽ ብኣብን ብወልድን መንፈስ ቅዱስን ስም ብቅድስቲ ሥላሴ እናኣመንኩን እናተማሕጸንኩን ኣብ ቅድሚ እዛ ኣደይ ዝኾነት ቤተ ክርስቲያን ሰይጣን ክሕደካ ኣለኹ። ንሳ እውን ናይ ዘለኣለም ጸግዐይን ምስክረይን ዝኾነት ማርያም እያ። ነኣኩተከ። ኦ ጐይታ፣ ነመስግነካ፣ ነኽብረካ ኣለና። ኦ ጐይታ፣ ኣሚንና ንሰግደልካ ኣለና። ንቅዱስ ስምካ እውን ንግዛእ ኣለና። ናይ ኩሉ ብርኪ ዝሰግደልካ፣ ናይ ኩሉ ልሳን ዝግዛኣካ ጐይታ ንሰግደልካ ኣለና። ናይ ኣማልኽቲ ኣምላኽ ንስኻ ኢኻ። ናይ ጐይቶት ጐይታ፣ ናይ ነገሥታት ንጉሥ ንስኻ ኢኻ። ናይ ኩሉ ሥጋ፣ ናይ ኩላ ነፍስን ኣምላኽ ንስኻ ኢኻ። ክቡርን ምስጉንን ወድኻ፣ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ንጽውዓካ ኣለና። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይትእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለካ ኣለኹ። ብሕልናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለካ ኣለኹ። ንስኺ ካብ ኩለን ኣንስቲ ብርኽቲ ኢኺ። ፍረ ኸርስኺ ኢየሱስ ክርስቶስ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ እሞ፣ ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሓን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንንጉሥናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት እልልታኦም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት ብሓድነት ዝመለከቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ውሃድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወለደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ፣ ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለቢሱ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማይ ዓረገ። ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብላን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ንሱ ኣብ ነቢያት ሓዲሩ ዝተዛረበ እዩ። ልዕሊ ኹሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ንትንሳኤ ሙታን ንዘለኣለም ዓለም ዝመጽእ ህይወት እውን ተስፋ ንገብር። ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጻብኦት። ቅዱስ፣ ቅዱስ፣ ቅዱስ እግዚኣብሔር ጻብኦት፣ ጐይታ ሰራዊት። ናይ ጐይትነቱ ምስጋና ፈጺሙ ሰማይን ምድርን ዝመልአ እዩ። ኦ ክርስቶስ መጺእኻ ኣድሒንካና ኢኻ እሞ፣ ምስ መሓሪ ሰማያዊ ኣቦኻን መሕወዪ ምስ ዝኾነ ቅዱስ መንፈስካ ንሰግደልካ ኣለና። ንኣብን ንወልድን ንመንፈስ ቅዱስን ሓንቲ ስግደት ንሰግድ። ሓደ እንከለዉ ሰለስተ፣ ሰለስተ እንከለዉ ሓደ ዝኾኑ፣ ብኣካላት ሰለስተ፣ ብመለኮት ሓደ እዮም። ኣምላኽ ንዝወለደት፣ ብስጋን ብነፍስን ንጽህቲ ንዝኾነት እግዝእትነ ድንግል ማርያም ንሰግድ። ዓለም ንምድሓን ንዝተሰቕለሉ ናይ ጐይታና ኢየሱስ ክርስቶስ መስቀል ንሰግድ። መስቀል ሓይልና እዩ። መስቀል ጽንዓትና እዩ። መስቀል ቤዛና እዩ። መስቀል መድሓኒ ነፍስና እዩ። ኣይሁድ ከሓድዎ፣ ንሕና ግና ኣመንናዮ። ዝኣመንናዮ ንሕና ድማ ብናይ መስቀሉ ሓይሊ ደሓንና። ሰላም ንዓኺ። እናሰገድና ንዓኺ ሰላምታ ይግባእ ንብል። ኦ ኣዴና ማርያም፣ ካብ ሃዳናይ ኣራዊት ዲያብሎስ ክተናግፍና ንልምነኪ። ናባኺ ከኣ ንምዕቆብ። ምእንቲ ኣዴኺ ሃና፣ ኣቦኺ ኢያቄምን፣ ኦ ድንግል፣ ሎሚ ማሕበርና ባርኺ። ናይ እግዝእትነ ማርያም ጸሎት። ነፍሰይ ንእግዚኣብሔር ተዕብዮ፣ መንፈሰይ ከኣ ብኣምላኸይ በቲ መድሓንየይ ባህ ይብላ። ውርደት ባርያኡ ርእዩ እሞ፣ እንሆ ካብ ሕጂ ኩሎም ወለዶ ብጽእቲ ክብሉኒ እዮም። እቲ ኩሉ ዝኽእል ዓበይቲ ነገራት ገይሩለይ እዩ እሞ፣ ስሙ ቅዱስ እዩ። ምሕረቱ እውን ኣብቶም ዝፈርህዎ ንውሉድ ወለዶ እዩ። ብቕልጽሙ ብስልጣኑ ሓይሊ ገበረ። ንዕቡያት ሓሳባት ልቦም በተነሎም፣ ንሓያላት ካብ ዝፋውንቶም ኣውረዶም፣ ንዝተዋረዱ ኸኣ ልዕል ኣበሎም። ንጥሙያት ካብ በረኸቱ ኣጽገቦም፣ ንሃብታማት ከኣ ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝነገሮም፣ ንዘለኣለም ምሕረቱ እናዘከረ ንእስራኤል ባርያኡ ተቐበሎ። ንኣብን ንወልድን ንመንፈስ ቅዱስን ንዘለኣለም ዓለም ምስጋና ይኹን። ኣሜን። ምስጋና ናይ ጸሎት። ንገባሬ ሰናያትን መሓርን ኣምላኽ፣ ኣቦኡ ንጎይታናን ኣምላኽናን መድሓኒናን የሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራሪርናን ደጊፍናን ክሳብ እዛ ሰዓት እዚኣ እውን ኣብጺሕና እዩ እሞ ነመስግኖ ኣለና። ሕጂ እውን ንዕኡ በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽና ንለምኖ። ኦ ጎይታና እግዚኣብሔር፣ ኩሉ እትመልኽ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለ ዝሰተርከናን ዝረዳእኻናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራህራኸናን ዝደገፍካናን ክሳብ እዛ ሰዓት እዚኣ እውን ስለ ዘብጻሕኻናን ነመስግነካ ኣለና። ኦ መፍቀሪ ሰብ፣ ካብቲ ሰናያትካ ንሓትትን ንልምናን ኣለና። ነዛ ቅድስቲ ዕለት እዚኣን ኣብ ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽማ ሃበና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ጉሁድን ዝኾነ ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ፣ ካብ ኩሉ ህዝብኻ ኣርሕቕ፣ ካብዚ ቅዱስ ቦታኻ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና። ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ኣይትእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላኽ፣ ከምቲ ዓቢ ምሕረትካ መሓረኒ፣ ከም ብዝሒ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንኣኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን እንተ ፈረድካ እውን ትመልኽ። እንሆ፣ ብእከይ ተጸነስኩ፣ ኣደይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስዉር ጥበብካን ስለ ዝገለጽካለይ፣ ንሓቂ ፈተኻ። ብስምዕዛ ትነጽገኒ እሞ እነጽህ፣ ትሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ተስምዓኒ እሞ፣ እቶም ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ይሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስን ምድሓንን ሃበኒ፣ ብዝመርሓኒ መንፈስ እውን ደግፈኒ። ሽዑ መገድኻ ንገበነኛታት ክምህሮም እየ፣ እቶም መናፍቓን ከኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ክትሕጎስ እያ። ኦ ጐይታየ፣ ኣፈይ ምስጋናኻ ክነግርስ፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ንመስዋእቲ ምሕራር እውን ኣይትብህጎን ኢኻ። እትብህጎ እንተ ትኸውን ግና መቕረብኩልካ ነይረ። መስዋእቲ እግዚኣብሄር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቆን እዩ። ኦ ጐይታይ፣ ንጽዮን ብሓጎስካ ሰናይ ግበረላ። መካበብያታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ፣ ብዝሓርር መስዋእትን ቁርባንን ባህ ክብለካ እዩ። መሰውኢኻ እውን ኣርሑ ከቕርቡልካ እዮም። ሃሌሉያ።